ኣቦይ ሓብሓቢ ደቁን ገዝኡን ዓንጋሊ ስድርኡ ምዃኑ እናረኣኹ እየ ዓብየ። ንሱ ሳእኒ ሽራኽ ዓጢቑ ንዓና ንደቁ ሲኒከር እዩ ዘዕጥቐና። ንሱ ናይ ስራሕ ኮምፕላሴኑ ከይቀየረ ንዓና በዓል ብዝመጸ ቁጽሪ እዩ ዝመረጽናዮ ዝኸድነና። ቁርሱ ሓሊፍዎ ምሳሕ ይኣኽለኒ ጸጊበ በሃሊ እዩ ኣቦይ። ሽመይ ኣድያም ይበሃል። ብዘይ ኣነ ክልተ ኣሕዋት ኣለዉኒ፣ ሓደ ወድን ሓንቲ ጓልን። እታ ምንኣሰይ ሄዋን እዩ ሹማ። ሄዋን ናይ ገዛና ሓዋኺት እያ። ወዳ ወዶ ኸኣ ንባባ ይኹን ነታ ኣዴና ኣፍ ኣፎም እትምልሰሎም ንሳ እያ። ንዓይ እኳ ግደፍዎ፣ ክንዲ ፍረ ጣፍ እኳ ኣይትርእየንን። እቲ ህሳስ ውላድ ናይ ገዛና መርሃዊ ገና ህፃን እዩ። ኣነ ኸኣ ኣነ እየ። ናይ ኣቦይ ፍቕሪ ብዙሕ ኣይርድአንን። ሕጂ ኩሉ ምስ ኮነ እዩ ዝስቆረኒ። ሕዚ እዩ ኩሉ ዝርድአኒ ዘሎ። ኣደይ ብዛዕባ ሕማቕ ናይ ኣቦይ ኣብዚሓ እያ እትነግረኒ ነይራ። እቲ ፍቕሪ ኣቦነቱ ላዕልን ታሕትን ኢሉ ንዓና ንምዕባይ እናረኣኹ እንከለኹ፣ ናይ ኣደይ ሕማቕ ዘረባ ይሰምዓ ነይረ። ዕውርቲ እየ ነይረ። ኣቦይ ዝገብሮ ከስተውዕል ኣይደልን። ኣደይ ዝበለትኒ ኩሉ ይሰምዓ። በዚ ምኽንያት ንባባ ካብ ዝሰምዖ ዘይሰምዖ ይበዝሕ ነይሩ። በዚ ምኽንያት ይቐጽዓኒ፣ ይወቕዓኒ፣ ብዙሕ ነገር ነይሩ። ድሕሪ ቅጽዓት ግና ንዓኺ ክሓይሽ እኮ እየ ዝቐጽዐኪ ዘለኹ ይብለኒ። ሓደ እዋን ንገዛና ዝበታትን ወረታት ክውረዩ ጀሚሮም። ኣነን እታ ምንኣሰይን ደቂ ካሊእ ሰብኣይ ምዃንና ኣደይ ንባባ ደቅኻ እየን ስለ ዝበለቶ ጥራሕ ኣቦና ከም ዝኾነ ክውረ ጀሚሩ። ኣብዚ ሰዓት እዚ እዩ እምበኣር እታ ክትበታተን ቁሩብ ዝተረፈታ ገዛና ናብ ዕግርግርን ህውከትን ዝኣተወት። ክወግሕ ክመሲ ጭቕጭቕ፣ ጎይቂ፣ ጸርፊ ጥራሕ ኮይና። ኣደይ ገበናኣ ንምሽፋን ምእንተ ክጥዕማ ክትብል ንዓይ ንበይነይ ፍለይ ኣቢላ። ንሱ ፈቖድኡ ስለ ዝኸይድ ስርሑ ስለ ዝፈልጥ እኮ እዩ ዘረባ ሰባት ሰሚዑ ንዓይን ንደቀይን ምንባር ዝኸልአና ዘሎ ትብለኒ። ሓቂ ይመስለኒ ስለ ዝነበረ ንባባ ዝነበረኒ ዘይምኽባርን ንዕቀትን ልክዑ ሓሊፍዎ እዩ ነይሩ። ኣቦይ ኣሎ ዝተባሃለ ነጋዳይ እዩ። ኣብቲ ንነብረሉ ዝነበርና ከባቢ ዳርጋ መብዛሕትኡ ነባራይ ብደንቢ እዩ ዝፈልጦ ነይሩ። ነደይ እውን ከምኡ። ሓደ መዓልቲ ምሸት ኣብ ገዛና ሓያል ጭቕጭቕ ይለዓል። ባባ ነደይ፣ "ንምንታይ ኢኺ እቲ ሓቂ ዘይትነግርኒ? ንምንታይ እዩ ከምዚ ዓይነት ወረታት ዝውረ ዘሎ? ካበይ እዩ መበገሲኡ?" ይብላ። "ንስኻ ኣብ ልዕለይ ዝወለድካዮም እንተልዮምኻ ዘይትነግረኒ?" በለቶ። "ዝሓተትኩኺ ካሊእ፣ እትብልዮ ዘለኺ ድማ ካሊእ" ይብላ ባባ። "ገበንካ ንምሽፋን እትገብሮ ነገራት ኣበይ እዩ ከብጽሐካ?" እንትብሎ ይሰምዓ። "ኣንቲ ሓፍተይ ግደፍኒ፣ ናብ ሸይጣን እየ ከይተእትውኒ" ይብላ። "እወ፣ ምፍርራሕማ ናትካ እዩ። ንዓ ቅተለኒ፣ ንዓ ቅተለኒ" በለቶ ማማ። ባባ ግና ሕዚ እውን ትዕግስቲ ዝመረጸ ይመስል። "ስምዐኒ፣ እዚ ዝናፈስ ዘሎ ዘረባታት ስቕ ኢልካ ዝተበተነ ወረ ኣይኮነን። ብዘይ ሓደ ነገር ከም ዘይውረ ድማ ንስኺ ልዕለይ ብደንቢ ትፈልጥዮ ኢኺ።" "ኣይ፣ ኣነ ዝፈልጦ ነገር የብለይን። ንምንታይ መን ከም ዘናፍሶ ኣይፈልጥን ትብሊ እንተኾይንኪ፣ እቲ ናይ መጀመርታ መናፈሲኡ ኣጻርየ ክረኽቦ እሞ ክሓቶ፣ ዝግበአኒ ነገራት ክሓቶ" ክብል ተዛረባ። "እዚ ዝኸውን ግና ንስኺ እርግጸኛ ምስ እትኾኒ እዩ" በላ። ንሳ ግን ቀስ ኢልካ ካብ ምርድዳእ ዓውዓው እያ ዝመረጸት። ባባ ዓቕሉ ተጸንቂቑ፣ "በቃ በሊ፣ ከምዚ እንተ ደኣ ክንረዳዳእ ዘይንኽእል ኮይና ንስድራኺ ንገሪ፣ ኣነ እውን ንሰባተይ ክነግር በቦታና ክንሕዝ" በላ። ኣደይ ሕዚ እውን ምስምማዕ ኣይመረጸትን። "ንምንታይ እየ ዝነግሮም?" በለቶ። "ካብ ጽርግያ እኮ ኣይኮንኩን ኣርየ ኣምጺኤኪ፣ ብስርዓት እኮ እየ ኣምጺኤኪ። ስለዚ ብስርዓት ከኣ ጸግዕና ንሕዝ" በላ። "ሓቅኻ፣ ስቕ ስለ ዝበልኩኻ ኢኻ ከምዚ ትገብር ዘለኻ። ብቻ ብዙሕ ነገራት ትዛረብ ነይራ።" እንተ ባባ ግና ዘረባ ዝሰልችዎ ይመስል ሓሊፉ እዩ ደቂሱ። እታ ካልኣይቲ ምሸት ግና ህይወትና ቀይረቶ። ስድራና ምብታን ጥራሕ ዘይኮነስ ልዕሊኡ እያ ጌራትና። ከምቲ ናይ ዝሓለፈ ምሸት ክጨቃጨቁ ኣምሽዮም ባባ ዘረባኣ ምስ ሰልችዎ ሓሊፉ እዩ ደቂሱ። ድቃሱ ግና ንሓንቲ ለይቲ ጥራሕ ኣይነበረትን። ዘለኣለማዊ ድቃስ እዩ ነይሩ። ኣደይ ኣቦና መንጢላትና ምስ ደቀሰ ብፋስ ጌራ ኣብ ዝደቀሰሉ ዳግማይ ከይምለስ ጌራ ቀተለቶ። ኣደይ ንባባ ህይወቱ ኣሕሊፋቶ። ሽዑ ምስ ደቀስናዩ እዚ ኩሉ ጌራቶ። ምሟቱ ምስ ኣረጋገጸት ንዓይ ናብ ዝደቀስኩሉ መጽያ እቲ ሰብኣይ ሞይቱ ትብለኒ። ኣዘራርባኣ ብዙሕ ይርድኣኒ ኣይነበረን። ኣይተረድኣንን በልክዋ። ኣቦኺ ካሊእ እዩ። እዚ ኣቦኺ ኣይኮነን። ናይ ምንኣስኪ እውን ካሊእ እዩ። ንመርሃዊ ጥራሕ እዩ ኣቦኡ ትብለኒ። ንምንታይ ክሳብ ሎሚ ዘይነገርክኒ በልክዋ። ንሱ ምንም ኣይገብረልክን፣ ሕዚ ግና ንዓኽን ንደቅኽን ክቐትለክን እየ ኢሉ ፋስ ገይሩ ምስ ተቓለሰኒ ኣነ ቀዲመዮ ሞይቱኒ በለትኒ። እቲ ትዛረቦ ዘላ ዘረባ ኣደንጊጹኒ እዩ። ንምንታይ ንምንታይ በልኩ እንዳበኸኹ። እሞ ንዓይን ንዓኻትክንን ንደቀይን ደኣ እሞ ከጥፍአና ኮይኑ እሱ ዲኺ ደሊኺ በለት። ምስቲ ዝነበረኒ ነገራት ተሓዋዊሱኒ ግራ ኣትዩኒ። ባባ ምሟቱ ዘይኮነስ እቲ ካብ ዝውለድ ኣትሒዘ ዝፈልጦ እቲ ንምእንታይ ላዕልን ታሕትን ዝብል ዝነበረ ጥዑም ለዋህ ኣቦይ ኣየቦኽን እንትበሃል መሬት ጸልሚቱኒ። እዚ ኩሉ በይነይ እናሓሰብኩ እንተለኹ ኣደይ ንዕ ሕዚ ሰብ ከይሰምዐ ክተዋጽኒ ኢኺ ትብለኒ። ኣማራጺ ደው ኢለ ክሓስብ ፈቲነ። እንተ ደኣ ኢለ እሞ ሰብ ኣኪበ ኣደይ ተኣሲራ መመክሒ ሰባት ኮይና ኣሕዋተይ ኣቦኦም ስኢኖምስ ኣዲኦም ከኣ ክስእኑ እዮም ኢለ ሓሰብኩ። ልዕሊ እዚ ክሓስብ ኣይከኣልኩን። ዝነበረ ኣማራጺ ድማ ነደይ ምሕጋዝ እዩ። በቲ ተኸዲንዎ ዝነበረ ኮቦርታ እንዳበኸኹ ጠቕሊልና ኣብ ደገ ኣፊት ገዛና ደርቢናዮ ኣተና። እቲ ኮቦርታ ድማ ሒዝናዮ ኣተና። እቲ ገበን ግና ከይወዓለ ከይሓደረ ምውፅኡ ይተርፎ ኣይነበረን። ንግሆ ንቤተ ክርስቲያን ብገዛና ዝሓልፋ ኣንስቲ ሪአንኦ። ሰብ ተኣኪቡ ገዛና ብፖሊስን ብሲቪላትን መሊኡ። ናይ መጀመርያ ተጠርጣሪት ኣደይ እያ ነይራ። ምኽንያቱ ኸዓ እቲ ዝውረ ዝነበረ ወረታት ኩሉ ስለ ዝፍለጥ ንሳ እያ ተጠርጢራ። ነደይ ወሰድዋ። ኣይቀተልኩን ስለ ዝበለት እምበኣር ንኽጻረ ናይ ስካሬን ምርመራ ንኽግበር ናብ ላዕለዋይ ሆስፒታል ንክኸይድ ብፖሊስ ተኣዘዙ። ኣነን ኣሕዋተይን እውን ናብ ፖሊስ ጣብያ ተወሲድና ኩሉ እንፈልጦ ንኽንዛረብ ተጠየቕና። ኣነ ግና ናይ ኣደይ ጭካነ ልዕሊ ዓቕመይ ስለ ዝኾነኒ ንሳ ቀታሊት ኣቦይ ምዃና ቃለይ ብምሃበይ ንሳ እውን ብምእማና ናይ ኣቦይ ስካሬን ተመሊሱ ንክቕበር ተገበረ። ኣደይ ዕድመ ልክዕ እስራትን ብዙሕ ገደባትን ተበየነላ። ሓደ መዓልቲ ክጥይቓ ኸድኩ። ጠኒሳ ረኺበያ። ዝረኣኽዎ ስለ ዝገረመኒ ንምንታይ ካብ መን ከዩ በልክዋ። ዝፍታሕ መሲሉኒ እንተ ደኣ ጠኒስካ ትፍታሕ ኢኻ ሰሚዐ በለትኒ። ከመይ ኢሎም ከ ፈቒዶምልኪ በልክዋ። ሓሚመ ደም በዝሐ ኣለኒ። ስለዚ ብዘይ ጾታዊ ርክብ ክኸብደኒ እዩ ኢለዮም በለትኒ። ብድሕሪኡ ግና ጠይቐያ ኣይፈልጥን። ኣብ ዕድመ ንእስነት ሓላፍነት ምዕባይ ኣሕዋተይ ተሸኪመ። ኣብ መንጎ ግና ንእስነተይ ከይወዳእኹ ወሊደ። እዚ ዝበሃል ጥዑም ህይወት የብለይን። ኣሕዋተይ እውን ኣብ ናይ ባዕሎም ህይወት እዮም ዝነብሩ። መልክዕ ዘይብሉ ጸዋግ ህይወት ይነብር ኣለኹ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ መደብ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹም እውን ሓሳብ ርእይቶ እንተ ደኣ ሃልይኩምን ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ነዚ ቻናል ላይክ፣ ሼር፣ ሳብስክራይብ ምግባር ኣይትሕመቁ እንዳበልኩ ብቐጻሊ ብኻሊእ ዛንታ ብኻሊእ ሓሳብ ክሳብ ንራኸብ በዚ ክንፍለየኩም ሰሰናዩ።